ሓደሽቲ ዕለታዊ ዜናታት ስፖርት። ፕረሲደንሻል ሳይክሊንግ ቱር ኦፍ ቱርኪ ሶኒ ዕለት 22 ሚያዝያ ብካልኣይቲ መድረኽ ቀጺሉ ውዒሉ። መርሃዊ ቅዱስ ከኣ መበል 13 ደረጃ ብምሓዝ ዛዚሙ። ብዘይካዚ ኣብ ሓፈሻዊ ናይ ግዜ ናብ ሻሙናይ ደረጃ ደይቡ ኣሎ። ኣትሌት ሹማይ ሰለሙን ብሰንበት ዕለት 21 ሚያዝያ ኣብ ፓዶቫ ማራቶን ዓዲ ጥልያን ሳልሳይ ደረጃ ብምሓዝ ተሸላሚ ነሓስ መዳልያ ኮይኑ። ኣትሌት ሄኖክ ተስፋይ ኣብቲ ወናኒ ማንቸስተር ዩናይትድ ሰር ራትክሊፍ ዝጎየሉ ለንደን ማራቶን ሻድሻይ ደረጃ ብምሓዝ ደሚቑ ወጺኡ። ቫንደርፑል ንፖጋቻር ክዳረግ ኣይከኣለን። ኣብ ዓቐብ ዘልሓጥ ኢሉ ብምትራፍ 2 ደቂቕን 2 ካልኢትን ካብ ፖጋቻር ዶንጊ ኣትዩ። ፖጋቻር ግን ኣብ ጥርዚ ብቕዓት ከም ዘሎ ዘመስከረ ውድድር ኣካይዱ ቀዳማይ ወጺኡ። ዓወት ማንቸስተር ዩናይትድ ኣብ ልዕሊ እታ ናይ ቻምፒየንሺፕ ኮቨንትሪ ንደገፍታ የሕፍራ ኣሎ። ብዘይካዚ ተጻወትታ ነበር ተስፋ ይቖርጹ። ምስራዝ ጎል ላማይን ያማል ንብዙሓት ኣዘራራቢ ኮይኑ፣ ዊልያም ሳሊባ ኩሎም ደቂ ጋንቱ ንኹሉ ረሲዖም ናብ ዋንጫ ፕሪምየር ሊግ ጥራይ ከተኩሩ ምዒዱ። ሰላም፣ ከመይ ትውዕሉ ክቡራት ተኸታተልቲ እዛ ቻነል? እንኳዕ ናብዛ ቻነል ብሰላም መጻኹም። ሎሚ እውን ዜናታት ስፖርት ሒዝናልኩም መጺና ኣለና። መጀመርታ ግን ነዛ ቪድዮ ላይክ፣ ሼርን ኮመንት እንዳገበርኩም ክሳብ መወዳእታ ክትከታተሉ ብኽብሪ ንዕድም። ሰናይ ምክትታል። ፕረሲደንሻል ሳይክሊንግ ቱር ኦፍ ቱርኪ ሶኒ ዕለት 22 ሚያዝያ ብካልኣይቲ መድረኽ ቀጺሉ ውዒሉ። መርሃዊ ቅዱስ ከኣ መበል 13 ደረጃ ብምሓዝ ዛዚሙ። ብዘይካዚ ኣብ ሓፈሻዊ ናይ ግዜ ሰሌዳ ናብ ሻሙናይ ደረጃ ደይቡ ኣሎ። እቲ ሓሙሽተ ተቐዳደምትና ዝሳተፍሉ ዘለዉ ፕረሲደንሻል ሳይክሊንግ ቱር ኦፍ ቱርኪ ሎሚ ሶኒ ዕለት 22 ሚያዝያ እውን ብዝነውሐት መድረኹ ቀጺሉ ውዒሉ ኣሎ። እዛ ናይ ሎሚ ሰኑይ ካልኣይቲ መድረኽ 190.6 ኪሎ ሜተር ርሕቀት ዝነበራ መድረኽ እያ ነይራ። እዛ መድረኽ ካብ ከመር ተበጊሳ እያ ኣብ ካስ ተዛዚማ። ነዛ ናይ ሎሚ ዝተኻየደት ካልኣይቲ መድረኽ ከኣ ማክስ ካንተር ካብ ኣስታና ካዛኪስታን እዩ ብኣደናቒ ናይ ቅጽበታዊ ውድድር ብቕዓት ተዓዊትላ። መርሃዊ ቅዱስ ከኣ ዝበለጸ ደረጃ ኤርትራውያን ተቐዳደምቲ መበል 13 ደረጃ ብምሓዝ ዛዚምዋ ኣሎ። መርሃዊ ቅዱስ ኣብዛ መድረኽ እውን ናብ ቅድሚት መጺኡ ቅጽበታዊ ውድድር ከካይድ ሓያል ጻዕሪ ኣካይዱ። እንተኾነ ክሳብ ሕጂ ዝነኣድ ናይ ጋንታ ስራሕ ክረክብ ኣይከኣለን። ኣብዚ ዙር ተቐዳደምቲ ኣስታናን ቦራን ካልኦት ጋንታታትን ንናይ ቅጽበታዊ ውድድር ተቐዳደምትን ከዕውቱ ዘካየድዎ ጻዕሪ ኣዝዩ ሓያል እዩ ዘሎ። መርሃዊ ቅዱስ በዚ ናይ ሎም መዓልቲ ብሉጽ ውጽኢት ተሓጊዙ ኣብ ሓፈሻዊ ናይ ግዜ ሰሌዳ ናብ መበል ሻሙናይ ደረጃ ደይቡ ኣሎ። ኣብ ካልእ ውጽኢት ናትናኤል ብርሃነ ካብ ቤዞክ መበል 34፣ መትከል ኢዮብ ካብ ትሬንጋኑ መበል 36፣ ዳዊት የማነ ባይኬድ 45 ደረጃ፣ ጴጥሮስ መንግስ ከኣ መበል 75 ደረጃ ብምሓዝ ብሰላም ንካልኣይቲ መድረኽ ዛዚሞም ኣለዉ። ጽባሕ ፕረሲደንሻል ሳይክሊንግ ቱር ኦፍ ቱርኪ 2024 ብናይ ሳልሳይ መድረኽ ውድድር ቀጺሉ ክውዕል እዩ። ሰናይ ዕድል ነዞም ሓሙሽተ ፕሮፌሽናል ተቐዳደምቲ ንምነ። ኣትሌት ሹማይ ሰሎሙን ብሰንበት ዕለት 21 ሚያዝያ ኣብ ፓዶቫ ማራቶን ዓዲ ጥልያን ሳልሳይ ደረጃ ብምሓዝ ተሸላሚ ነሓስ መዳልያ ኮይኑ። ኣትሌት ሹማይ ሰሎሙን ብሰንበት ኣብ ዓዲ ጥልያን ኣብ ዝተኻየደ ማራቶን ተሳቲፉ ነይሩ። እቲ ናይ ሰንበት ዕለት 21 ማራቶን ፓዶቫ ማራቶን ዝተሰምየ ኮይኑ፣ ብዙሓት ተሳተፍቲ ዝነበርዎ ሓያል ውድድር እዩ ነይሩ። ኣብዚ ዓቢ ውድድር እምበኣር እዩ ኣትሌት ሹማይ ሰሎሙን ብምስታፍ ሳልሳይ ኮይኑ ተዓዊቱ። በዚ ኸኣ እዚ ኣትሌት ተሸላሚ ነሓስ መዳልያ ብምዃን ደሚቑ ወጺኡ ኣሎ። እዚ ከምዚ ኢሉ እንከሎ፣ ኣብ ተመሳሳሊ ዕለት ኣትሌት ሄኖክ ተስፋይ ኣብቲ ወናኒ ማንቸስተር ዩናይትድ ሰር ራትክሊፍ ዝጎየሉ ለንደን ማራቶን ሻድሻይ ደረጃ ብምሓዝ ደሚቑ ወጺኡ። ዓመታዊ ዝካየድ ለንደን ማራቶን ሓደ ካብ ዓበይቲ ናይ ማራቶን ውድድራት እዩ። ኣለዉ ዝበሃሉ ኣትሌታት ከኣ ተሳቲፎሞ። ካልእ ካብቲ ፍሉይነት ናይዚ ውድድር፣ ሓድሽ ወናኒ ማንቸስተር ዩናይትድ ሰር ራትክሊፍ ኣብዚ ውድድር ተሳቲፉ ውድድሩ ብሰላም ምዝዛሙ እዩ። ብድሕሪኡ ኸኣ ብቐጥታ ናብ ጋንትኡ ብምኻድ ጸወታ ተዓዚቡ። ሓደ ካብቶም ተጠመትቲ ኣትሌታት ናይዚ ውድድር ኮይኑ ዝኣተወ ኣትሌት ከኣ ኣትሌት ሄኖክ ተስፋይ ነይሩ። እዚ ኣትሌት ኣብዚ ውድድር መበል ሻድሻይ ደረጃ ብምሓዝ እዩ ድሙቕ ውጽኢት ኣመዝጊቡ። በዚ እውን ድሕሪ ኦሎምፒካዊት ኣትሌት ናዝሬት ወልዱን ኣትሌት ሹማይ ሰሎሞንን ኣብዛ ሰንበት ዝበለጸ ውጽኢት ዘመዝገበ ኤርትራዊ ኣትሌት ኮይኑ ኣሎ። ቫንደርፑል ንፖጋቻር ክዳረግ ኣይከኣለን። ኣብ ዓቐብ ዘልሓጥ ኢሉ ብምትራፍ 2 ደቂቕን 2 ካልኢትን ካብ ፖጋቻር ዶንጊ ኣትዩ። ፖጋቻር ግን ኣብ ጥርዚ ብቕዓት ከም ዘሎ ዘመስከረ ውድድር ኣካይዱ ቀዳማይ ወጺኡ። ክላሲክ ሌጋ ባስቶና ሌጋ ቫንደርፑል ቀልጢፉ ኢዱ ክህበላ ዝተጸበየ ኣይነበረን። እዚ ክላሲክ እዚ ልክዕ ከምቲ ናይ ክላሲክ ሚላኖ ሳን ሬሞ ንፖጋቻርን ቫንደርፑልን ዘራኸበ ውድድር እዩ ነይሩ። ኣብ ክላሲክ ሳን ሬሞ ቫንደርፑል ፖጋቻር ከይሃድም ብምሓዝ ንዓወት ያስፐር ፊሊፕሰን ዓቢ ኣበርክቶ ገይሩ እዩ። እቲ ኩሉ ፈተነታት ናይ ፖጋቻር ከኣ ኮንቱ ኮይኑ እዩ ተሪፉ ነይሩ። ትማሊ ሰንበት ግን ፖጋቻር ውድድር ክዛዘም 35 ኪሎ ሜተር ክተርፍ ከሎ እዩ ናብ ቅድሚት ንበይኑ ተዓዚሩ። ኣቐዲሙ ክካየድ ኣብ ዝቐነየ ናይ ክላሲክ ውድድራት ቫንደርፑል ንኹሎም መወዳድርቱ ብዘሕፍር ስዕረት ከሳቕዮም ቀንዩ። 2 ደቂቕን ልዕሊኡን ንመወዳድርቱ ጠንጢኑ ክኣቱ ዝቐነየ ቫንደርፑል ግን ትማሊ ሰንበት ጸጥ ኢሉ ክዕዘብ እዩ መሪጹ። ፖጋቻር ከኣ 2 ደቂቕን 2 ካልኢትን ሓዲግዎ ብምእታው ሕንጻጽ ረገጸ። እዛ ውድድር ቫንደርፑል ኣብ ዓቐብ ዝበዝሐ ውድድራት ከድምዕ ከም ዘይክእል ዘግሃደት ውድድር እያ ነይራ። ብዙሓት ከኣ ክብደቱ ከም ዘይሓገዞ ይገልጹ ኣለዉ። ምስራዝ ጎል ላማይን ያማል ንብዙሓት ኣዘራራቢ ኮይኑ። ብሰንበት ምሸት ንባርሴሎናን ሪያል ማድሪድን ዘራኸበ ግጥም ኤል ክላሲኮ ብዓወት ሪያል ማድሪድ 3 ብ2 እኳ እንተተዛዘመ፣ መረረ ኣሰልጣንን ደገፍትን ባርሳ ግን ክሳብ ሕጂ ይቕጽል ኣሎ። ጠንቂ ናይዚ ኩሉ እታ ላማይን ያማል ናብ ሰኪዔት ዝለኣኻ እሞ ብኣጠራጣሪ መንገዲ ዝተሰረዘት ፈተነ እያ ነይራ። ብዘይካዚ ደገፍቲ ባርሴሎና ነታ ንሪያል ማድሪድ ዝተዋህበት ፍጹም ቅላዕ መቕጻዕቲ እውን ኣብ ምቅዋም ይርከቡ። ንጉዳይ ምስራዝ ጎል ያማል ኣመልኪቱ ኣሰልጣኒ ዣቪ ሄርናንደዝ ኣብ ዝሃቦ መግለጺ፣ ብጣዕሚ ዘሕዝን ነገር እዩ። እዚ ዝመስል ዓቢ ሊግ ጎል ላይን ቴክኖሎጂ ዘይምጥቃሙ ኣመና እዩ ዘሕርቕ። ከምዚ ኢልና ክንቅጽል ኣይንኽእልን ኢና ክብል እዩ ኣንጸርጺሩ። ብዙሓት ደገፍቲ ጋንትኡ እውን ባርሳ ብፍጹም ከም ዝተዓመጸት ኣብ ምምጓት ይርከቡ ኣለዉ። ዓወት ማንቸስተር ዩናይትድ ኣብ ልዕሊ እታ ናይ ቻምፒየንሺፕ ኮቨንትሪ ንደገፍታ የሕፍር ኣሎ። ብዘይካዚ ተጻወትታ ነበር ተስፋ ይቖርጹ። ኮቨንትሪ ኮካ ኮላ ቻምፒየንሺፕ ተባሂሉ ኣብ ዝፍለጥ ታሕተዋይ ደረጃ ሊግ እንግሊዝ ኣብ ሻሙናይ ደረጃ ትርከብ ክለብ እያ። ናይ ወርሒ ደሞዝ ሓደ ተጻዋታይ ማንቸስተር ዩናይትድ ናይ ሰለስተ ወርሒ ባጀት እታ ክለብ እዩ። ናይ ቫራን፣ ናይ ሳንቾ፣ ናይ ራሽፎርድ፣ ካዝሜሮን ኣንቶኒ ማርሻልን ሜሰን ማውንትን ዓመታዊ ደሞዝ ናይ ዓመት ባጀት እዛ ክለብ ዓጽዩ ብላዕሊ ልዕሊ 2 ሚልዮን ተረፍ ክህልዋ ይኽእላ። ዩናይትድ ካብ ስታዲየም ኦልድ ትራፎርድ ብትረኽቦ ናይ ተዓዘብቲ ኣታዊ ጥራይ ንኮቨንትሪ ክትዕድጋ ትኽእል። ዩናይትድ ንኣንቶኒ ዝኸፈለቶ 100 ሚልዮን ንበይኑ 25 ሚእታዊት መዕደግ ብርኪ እዛ ክለብ ክኸውን ይኽእል እዩ። እዛ ንእሽተይ ጋንታ እያ እምበኣር ንዓባይ ማንቸስተር ዩናይትድ ፈቲናታ ወጽያ። ድሕርቲ ካብ 3 ብ0 መሪሕነት ናብ 3 ብ3 ምብጽሓ ዝተቐበሎ ደጋፊ ናይ ማንቸስተር ዩናይትድ ኣይነበረን። ማንቸስተር ዩናይትድ ተጠላቕያ ብዕድል እያ ሓሊፋ ዝብሉ ወገናት ኣዝዮም ብዙሓት እዮም። ብፍላይ ከኣ ደገፍታን ተጻወትታን ነበር ፈጺሞም ጥቓ ዓወት ዘይቆጽርዎ ነገር ይጋጢምዎም። ሮይ ኪን ነዚ ጉዳይ ኣመልኪቱ፣ ኮቨንትሪ ኣይኮነትን ካብ ካልኣይ ዲቪዥን መጽያ፣ ዩናይትድ እያ ናብ ናይ ኮካ ኮላ ዲቪዥን ወሪዳ፣ ዘሕፍር ውጽኢት እዩ ብምባል ንጋንትኡ ነበር ተሳሂልዋ። ደገፍታ እውን ፈጺምና ዝሓፈርናሉ ዓወት እዩ፣ ኮቨንትሪ እያ ክትሓልፍ ዝግባኣ ክብሉ እዮም ገሊጾሞ። ብዝኾነ ግን ማንቸስተር ዩናይትድ ኣብ ዌምብሊ ኣንጻር ማንቸስተር ሲቲ ዘራኽባ ትኬት ቆሪጻ ኣላ። ዊልያም ሳሊባ ኩሎም ደቂ ጋንትኡ ንዝሓለፈ ረሲዖም ናብ ዋንጫ ፕሪምየር ሊግ እንግሊዝ ጥራይ ከተኩሩ ምዒዱ። ፈረንሳዊ ተኸላኻሊ ኣርሰናል ዊልያም ሳሊባ ድሕሪ ናይ ወልቭስ ዓወቶም ንደቂ ጋንትኡ ኣብ ውድድር ዋንጫ ከተኩሩ ጸዊዑ። ዝሓለፈ ቀዳም ኣርሰናል ብሸቶታት ትሮሳርድን ሓለቓ ጋንታ ማርቲን ኦዲጋርድን ንወልቭስ 2 ብ0 ብምርታዕ ንብጸወታ ካብኣ ተሪፋ ዘላ ማንቸስተር ሲቲ መሪሓ ኣብ ላዕለዋይ ደረጃ ሰሌዳ ፕሪምየር ሊግ እንግሊዝ ትርከብ። ኣርሰናል ዝቕጽል ጸወታ ኣንጻር ጎረቤታ ቸልሲ ኣብ ስታዲየም ኤምሬትስ ተካይዶ ጸወታ ዝጽበያ ዘሎ ኮይኑ፣ ድሕሪኡ ናብ ስታዲየም ስፓርስ ተጓዒዛ ኣንጻር ቶተንሃም ተካይዶ በዳሂ ጸወታ ይጽበያ ኣሎ። ሳሊባ መግለጺኡ፣ ብርግጽ ድኻም ኣለዎ፣ ግን ከኣ ኣብዘን ዝተረፋና ጸወታታት ርእስና ኣቕኒዕና ክንጻወት ኣለና። ብድሕሪኡ ረጊእና ነዕርፍ። መደብ ጸወታታትና ብርቱዕ እዩ ዘሎ። ኩዕሶ እግሪ ግን ከምኡ እዩ። ክትብርትዕን ኣብ ልዑል ብቕዓት ክትህሉን እዩ ዘለካ። ብርግጽ የጋርና ደኺምና ኣለና። ካብ ዝሓለፈ ዓመት ብዙሕ ተመኪርና ኢና። ብቐሊል ኢድና ኣይንህብን ኢና። ዓወትና ክነውሕስ ዝከኣለና ክንገብር ኢና። ኣብዚ ሰሙን ክልተ ከበድቲ ጸወታታት ኣለና። ምስ ቶተንሃምን ቸልሲን ጸወታ ኣለና። ኣብ ክልቲኡ ክንዕወት ድማ ክንጽዕር ኢና ክብል ንደቂ ጋንትኡ ኣብ ጸወታታቶም ጥራይ ከተኩሩ መኺሩ ኣሎ። ዝኸበርኩም ተኸታተልትና፣ ናይ ሎሚ ዜናና ነዚ ይመስል። ኣብ ዝቕጽል መደብና የራኽበና። ሰሰናዩ።